ቆልዓ እናሃለወ ወለዱ ተፋትሑ መጀመርታ ሙሳቡ ድሓር ድማ ምስ ኣድልዩ እናነበረ ትምህርቱ ቀጸለ። ስታሎን ኣብ ቤት ትምህርቲ ተባእሳይን ስርዓት ዘይብሉ ረባሺ ብምንባሩ በተደጋጋሚ ካብ ቤት ትምህርቲ ይስጎግ ነበረ። ስታሎን ካልኣይ ብርኪ ትምህርቲ ወዲኡ በተዋስኦ ዓውዲ ኣብ ኮሌጅ ተጸንበረ። ክሳብ ዝምረቕ ግን ከይጸንሐ ትምህርቱ ሓሊጉ በተዋስኦ ክሰርሕ ናብ ኒውዮርክ ኸደ። ይኹን እምበር ስታሎን ከም ዝሓሰቦ በቐሊሉ ስራሕ ክረክብ ኣይከኣለን። ክእለት ንእስዎ ዘይኮነስ በቲ ክውለድ ከሎ ብዘጋጠሞ ናይ ዘረባ ምኽልታፍን ናይ ገጹ ትርኢትን ንፊልም ኣይትምቹን ኢኻ እናተባሃለ ተቐባልነት ሰኣነ። ኣብ ሓደ ናይ ቲያትር ፊልምታት ድማ ከም መሳሰይን ካልኦት ብትሑት ዋጋታት እናሰርሐ ንኡስ መሃያ እናተቐበለ ክነብር ጀመረ። ስታሎን ሓደ ግዜ ኣፍታ ዘ ኢታልያን ስታሎን ትብል ናይ ኣዳልት ኮንተንት ትሕዝቶ ዘለዋ ፊልም ተሳቲፉ ነይሩ እዩ። ድሒሩ ኣብ ህይወቱ ስታሎን ኣብዚ ከምዚ ዝበለ ፊልም ዝተሳተፈ ምኽንያት ተስፋ ብምቑራጹን ኣዝዩ ብምጽጋሙን ንገንዘብ ክብል ከም ዝተዋስአ ገሊጹ እዩ። ስታሎን ንርኡ ኣዝዩ እናኸበደ ኸደ። ንዕለት ምግቡ ከይተረፈ ንምርካብ ተሸገረ። ወደና ሓደር ኮይኑ እውን ኣብ ናይ ኣውቶቡስ መዕረፊ ይድቅስ ነበረ። ብዘይካ እቲ ከም ዓርኩ ምስኡ ዘይፍለዮ ቡትከስ ዝተባሃለ ኸልቡ ማንም ሰብ ኣይነበሮን። ሓደ ግዜ ግን ስታሎን ከውዱ ንኽዕንግል ክብል ነቲ ዝፈትዎ ኸልቡ $40 ክሸጦ ተገደደ። ነዚ ኩነታት ክዝግር ከሎ ድማ ከምዚ ይብል፣ እቲ ውሳነ ንሱ ልቢ ዝሰብር እዩ ነይሩ። ኣብቲ ሽዑ ግዜ ግን ዝበልዖ ምግቢ ሲኢነ፣ ነዚ ኸልቢ እውን ክቕልዎ ስለ ዘይከኣልኩ ክሸጦ ተገዲደ እየ ይብል። ዓመተ ምህረት 1976 ግን ብዙሕ ተስፋን ዕድልን ሒዛቱሉ መጸት። ሓደ መዓልቲ ኣብ ናይ ህይወቱ መቐይሮ ዝኸውን ነገር ገጠሞ። ኣብ ሓደ መድረኽ ናይ ጎስጢ ኣብ መንጎ መሐመድ ዓልን ቻክ ዌፕነርን ዝነበረ ግጥም ምስ ረኣየ ሓድሽ ጽሑፍ ክደርስ ኣለዓዓሎ። ሮኪ ብዝብል ኣርእስቲ ድማ ንናይ ባዕሉ ህይወት ዝመስል ናይ ሓደ ድኻ ሰብ ድሓር ናብ ዓለም ለኻዊ ዋንጫ ግጥም ዝበጽሕ ተዋሳኣይ ሰርሐ። ክገዝኡሉ ናብ ስቱድዮታትን ኣለይትን ምስ ወሰዶ ብዙሓት ፈተውዎ። ሓደ ዓብዪ ስቱድዮ ድማ ነቲ ጽሑፍ ስክሪፕት ክገዝአሉ እተቕረበሉ። ናይ ስታሎን ድሌት ባዕሉ ቀንዲ ተዋሳኣይ ኮይኑ ክሰርሐ እዩ ነይሩ። እቶም ስቱድዮታት ግን ነዚ ዘይፍለጥን ፍሉይ ኣዘራርባ ዝነበሮ ስታሎን ከም ቀንዲ ተዋሳኣይ ክገብርዎ ኣይደለዩን። ብዝፍለጥ ኮኸብ ተዋሳኣይ ከስርሕዎ ከም ዝደልዩ ይሕብርዎ። ነታ ስክሪፕት ድማ $350,000 ክገዝእዎ ምዃኖም ይነግርዎ። እቲ ገንዘብ ንሱ ነቲ ንመዓልታዊ ድራሩ ክብል ክሳብ ዝፈትዎ ኸልቡ ምሻጥ ዝበጽሐ ስታሎን ኣዝዩ ብዙሕ እኳ እንተኾነ ስታሎን ግን በቲ ገንዘብ ኣይተሰሓበን፣ ኣርሒቑ ሓሰበ። ባዕሉ ክዋሳእ ከም ዘለዎ ተዘይኮይኑ ከም ዘይሰማማዕ ገለጸሎም። ብድሕሪ ብዙሕ ክትዕ እቶም ኣፍረይቲ ብቕዋሙ ተደኒቖም ተሰማምዑ። ግን ንዘጋጠምና ሓደጋ ኺሳራ ንምንካይ ብትሑት ክፍሊት ንትወናን ንጽሑፍን $35,000 ጥራሕ ክኸፍልዎ፣ ድሓር ግን ውጽኢት ናይቲ ፊልም ተራእዩ ከም ዝወስኾ ተነገሮ። ስታሎን ነዚ ዕድል ተጠቒሙ ኣብ ስርሑ ከም ዝዕውተ ተኣማሚኑ ሰርሓ። ባዕሉ እውን ኣልያ ኾነ።